لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يرينا الحق حقا ويرزقنا اتباعه، وأن يرينا الباطل باطلا ويرزقنا اجتنابه، كما نسأله تعالى أن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ንንውሕ ዝበለ ግዜ ኣብ ናይ ፍቕሂ ዝተመርኮሰ እሞ ድማኒ ብስእላዊ መልክዕ ጌርና እነቕርቦ ዘለና ትሕዝቶና ሎሚ እውን ኣብኡ ክንቅጽል ኢና። ትሕዝቶ ናይ ኣስተምህሮና ኣልፍቅህ ልሙሰወር፣ ስእላዊ መግለጺ ናይ ፍቅሂ ዝብል እዩ። እዚ ብመልክዕ ስእሊ ጌርና እነቕርቦ ዘለና ብዙሕ ኣስተምህሮታት እንወስደሉ ዘለና፣ ኣልሓምዱሊላህ፣ ተውፊቅ ናይ ረቡና ዓዘ ወጀል ኮይኑ፣ ነዚ ናይ ፍቅሂ ንነዊሕ ግዜ እናረኣና፣ ከምኡ ድማኒ ስእላዊ መግለጽታት እናገበሩ ዘቕረብዎ ኣሕዋት ንዑ ኢና ንርኢ ዘለና። ሃዛ ፈድል ሚነላህ ዓዘ ወጀል፣ ረብል ዓለሚን ኣግሪሁልናን ኣፍኪሱልናን ድማ እዚ ኣብ ዝሓለፈ እውን ዝረኣናዮ ብዛዕባ መስሕ ዓለል ኹፍ ድብል ኣብኡ ክንርኢ ኢና። ክቡራት ኣሕዋት፣ ኣብ ዝሓለፈ መስሕ ዓለል ኹፌን ድብል እቲ ኹፍ እንተ ደኣ ለቢስካ ኣለኻ ኮይንካ ስኒ ንዕኡ ክትደርዞ ትኽእል ኢኻ። ኹፍ ድበሃል፣ ጀውረብ ድበሃል ፍልልዩ ርኢና። ኣልኹፍ ካብ ቆርበት ዝተሰርሐ እዩ። ማ ዩልበሱ ዓለ ርጅል ሚነል ጅልድ፣ ብቆርበት ዝተሰርሐ እዩ፣ ከምቲ ኣብ ስእሊ እዚ ዝረኣናዮ ማለት እዩ። ጀውረብ ድማኒ ሚነል ጉጡን እዩ፣ ከምዚ ካልሲ እንብሎ ማለት እዩ። ኢዘን፣ እዚ እንተ ደኣ ለቢስካ ኣለኻ ኮይንካ፣ ከምዚ ዓይነት እዚ ሽሩጥ ናቱ እንተ ደኣ ኣማሊእካ ስኒ፣ መስሕ ክትገብር ኣብኡ ክትደርዝ ትኽእል ኢኻ ኢልና። ሽሩጥ ኣልመስሕ ዓለል ኹፌን እዚ ካብቲ ክርሳዕ ዘይብሉ ኣገዳሲ እዩ። ሓደ ሰብ እንተ ደኣ ምስ ውዱእ እንከሎ ከምዚ ዓይነት እዚ ኹፍ እንተ ደኣ ለቢሱ ኣሎ ኮይኑስ ኣብኡ ክደርዝ ይኽእል እዩ። ነዓም፣ እንተ ደኣ ክትደርዝ ትኽእል ኮይንካ ድማ ሽሩጥ ኣሎ ክማላእ ዘለዎ። መጀመርያ ውዱእ ጌርካ ኢኻ ክትለብሶ ዘለካ ምስ ውዱእካ። ከምኡ ድማኒ ክሳብ እዚ ካዕቤን እዚ ንስጋብ እዚ ዝበጽሕ ብዝወሓደ እታ ዓንካር ዓንካሪትካ ዝሽፍን ክኸውን ኣለዎ። ገሊኡ ሓጺር ኣሎ፣ እዚ ዝበጽሕ ድመጸ ከምዚ ካልሲ ረጒድ ዓይነት፣ ላ፣ እዚ ኣይከውንን እዩ። ናይ ግድን ስጋብ እታ ዓንካር ዓንካሪትካ ስጋብ ኣብዚ ክኽደን ኣለዎ ማለት እዩ። ነዓም። ከምኡ ድማኒ ተውቂት ኣለዎ፣ ግዜ ኣለዎ ኢልና። ሙሳፍር ተኾይኑ ሰለስተ መዓልትን ሰለስተ ለይትን፣ ኣብ ደይ ገያሻይ ኣብ ዓዱ ዘሎ እንተ ደኣ ኮይኑ ድማኒ ዮም ወለይላ መስሕ ክገብር ከም ዝኽእል ነቢና ሙሓመድ ዓለይሂ ሰላቱ ወሰላም ይለብስዎ ነይሮም። እዚ ኹፍ እታ ጀውረብ ሓዲት ከም ዝለበሱ ዝገልጽ የለን። ላኪን ሰሓባ ይገብሩ ነይሮም ጀውረብ ማለት ብጡጥ ዝተሰርሐ ከምዚ ካልሲ ንብሎ ማለት እዩ። እዚ ኹፍ ላኪን ብቆርበት ዝተሰርሐ እዩ። ነዓም። እዚ ነቢ ዓለይሂ ሰላቱ ወሰላም ይለብስዎ ነይሮም። ከይውፅዎ ድማኒ ከለዉ መስሕ ይገብሩ ነይሮም፣ ይደርዝዎ ነይሮም። ወሊዛሊክ ሙጊራ ረዲየላሁ ዓንሁ ውዱእ ምስ ገበሩ ነቢ ዓለይሂ ሰላቱ ወሰላም ሲ ፈኣህወይቱ ኢሉ። ፈኣህወይቱ ማለት ድንን ኢለ ማለት እዩ። ድንን ኢለ ስኒ ንረሱል ዓለይሂ ሰላቱ ወሰላም እቲ ኹፍ ናቶም ከውፅኣሎም ምስ ደለኹ ዳዕሁማ ኢሎሞ፣ ግደፎ፣ ግደፎ ኢሎሞ። ፈኢኒ ኣድኸልቱሁማ ጣሂረተይን፣ ውዱእ ምስ ለበስኩ እየ ገይረዮ ኢሎሞ ነቢ ዓለይሂ ሰላቱ ወሰላም። ኢዘን ውዱእ ጌርካ ምስ ጠሃረኻ ከለኻ ክትለብሶ ኣለካ። ከምኡ ድማ ንጀናባ እንተ ደኣ ኮይንካ ከተውፅኦ ኢኻ ማለት እዩ። ላኪን ሚን በውሊን ወጋኢጥን ወኖም ደቂስካ ጸኒሕካ፣ ሽንቲ ደገ ወፂኻ ጸኒሕካ፣ ላኪን ስጋብ 24 ሰዓት ትኸውን መስሕ ክትገብር ክትደርዙ ከም ትኽእል። ጠብዓን ኣብቲ ዝሓለፈ ብነዊሕ ብዛዕባ እዚ ጉዳይ እዚ ርኢና ኢና ማለት እዩ። ሎሚ እንሪኦ ብዛዕባ ከይፍየት ልመስሕ ዓለ ልኹፈይን ወልጀውረበይን። እዚ መስሕ እዚ ዓለል ኹፍ ከምኡ ድማ ጀውረብ ከይፍያ ናቱ ከመይ እቲ ኣገባቡ ከመይ ጌርካ ኢኻ መስሕ ትገብር? يمسح أعلى الخف بكلتا يديه وهما مبللتان بالماء። እንታይ ኢሉ? ክልተ ኢድካ ጌርካ ከምዚ ንሪኦ ዘለና የማነይቲ ንየማነይቲ እግሪ፣ ጸጋመይቲ ድማ ንጸጋመይቲ እግሪ። ከምዚ ጌርካ ኢኻ መስሕ ትገብር ኢሉ። بكلتا يديه፣ ብኽልቲኡ ኢድካ። من أصابع رجليه إلى ساقه مرة واحدة። ካብዛ ጫፍ እዚኣ ጀሚርካ፣ ካብዛ ጫፍ እዚኣ ጀሚርካ ንላዕሊ ትኸይድ ማለት እዩ። ከምዚ ጌርካ ትደርዞ ማለት እዩ። ከምኡ ድማ እታ ጸጋመይቲ እውን ካብዚ ጀሚርካ ንላዕሊ ትደርዝ ማለት እዩ። ላኪን እንታይ ክኸውን ኣለዎ? مبللتان بالماء። ኢድካ ተተርክሶ ቅድም። ምስ ተርከስካዮ ኢድካ ካብ ታሕቲ ንላዕሊ፣ ካብ ታሕቲ ንላዕሊ ክልቲኤን بكلتا يديه ኢሉ። ጠብዓን እዚኤን كلتا يديه ብሓንሳብ እዩ ዝብል ዘሎ። ምናልባሽ ሓደ ሰብ ግጅፊ ሃልይዎ ወይ ዘይክእል እንተ ደኣ ኮይኑ ተፈላልይወን እውን እዚኣ ቅድም መሲሑ ዳሕራይ እዚኣ ክመስሕ ጸገም የብሉን ማለት እዩ። ላኪን ክእለት ዘለዎ እንተ ደኣ ኮይኑ بكلتا يديه። لأنه ክንሪኦ ኢና ኣሓዲት ኣሎ ኩሉ ዝሕብር ስኒ ብሓንሳብ ከም ድመስሕዎን ብሓንሳብ ከም ድደረዝዎን ማለት እዩ። ኢዘን ከይፍያ ናቱ ከመይ እዩ እቲ መስሕ እንተ ደኣ ኢልና፣ እቲ ኣገባቡ يمسح من أعلى الخف بكلتا يديه وهما مبللتان። ኢዱ ተርኪሱ ከሎ بالماء ማለት እዩ። ከምዚ፣ ኢድካ ዶ ተተርክስ ዳሕራይ ርእስኻ ትደርዝ፣ ምሽ ኣብ ናይ ርእሲ ምድራስ ክኸውን ከሎ፣ ከምኡ ከምቲ ንርእስኻ ክትደርዝ ከለኻ ኢድካ ቅድም ማይ ኣጠልቂ ተብሎ፣ ከምኡ እዩ ድማኒ፣ مبللة። ኢድካ ኣጠልቂ ኣቢልካ من أصابع رجليه إلى ساقه مرة واحدة። ክንደይ ግዜ መስሕ ትገብር እንተ ደኣ ተባሂሉስ ካብዚኣ ናብዚኣ መስሕ ጌርካ። ጠይብ፣ ካብ ታሕቲ ድማ ንላዕሊ። ክንደይ ግዜ? ሓንቲ ግዜ እያ። ኣይትደጋግምን ኢኻ፣ ሰለስተ ግዜ እንድዩ እግሪ ኢልካ። ላ፣ ሓንቲ ግዜ መስሕ ትገብር ማለት እዩ። ነዓም። ጠይብ፣ ዳሕራይ እንታይ ኢሉ? يمسح القدم اليمنى باليد اليمنى والقدم اليسرى باليد اليسرى። ነታ ጸጋመይቲ እግርኻ ብጸጋማይ ኢድካ ኢኻ፣ ነታ የማነይቲ እግርኻ ድማ ብየማናይ እግርኻ መስሕ ትገብር ማለት እዩ። ደሓር ካብቲ ኣገዳሲ ተንቢህ ዝገበረልና ሓበሬታ ዝሃበና፣ ولا يمسح أسفل الخف፣ ولا يمسح أسفل الخف፣ ታሕቲ ኣይድረዝን እዩ። ولا يمسح أسفل الخف ولا عقبه፣ ከምኡ ድማ እዚ ዓቂብ እዚ በዚ ድሕሪት ዘሎ እውን ኣይድረዝን እዩ። ኢዘን ولا يمسح أسفل الخف ولا عقبه። قال علي رضي الله عنه፣ ሰይድና ዓሊ ረዲየላሁ ዓንሁ እንታይ ኢሎም ስኒ? لو كان الدين بالرأي ኢሎም። ዲን ስኒ ብርእይቶ ዝኸይድ ነይሩ ተዝኸውን፣ لكان أسفل الخف أولى بالمسح من أعلاهما። ካብ ብላዕሊ እንደርዞ ስኒ ብታሕቲ ምደረዝናዮ ነይርና፣ ብርእይቶ ዝኸይድ ነይሩ ተዝኸውን ኢሎም። وقد رأيت ይብል ሰይድና ዓሊ ብኒ ኣቢ ጣልብ እዮም። وقد رأيت رسول الله صلى الله عليه وسلم يمسح ظاهر خفيه، على ظاهر خفيه። ነቢ ዓለይሂ ሰላቱ ወሰላም ርእዮም ብላዕሊ ብግዳም እዮም መስሕ ገይሮም። ንሕና ድማ መስሕ ክንገብር ተኾይንና ብላዕሊ ኢና ንገብር ኢሉ። ኢዘን ولا يمسح أسفل الخفين። እዚ ታሕቲ እዚ ኣይድረዝን እዩ። እዚ ካብቲ ጌጋ እዩ። مسح أسفل الخف፣ مسح العقب፣ እዚ ዓንካር ዓንካሪትካ ደሎ ኣይድረዝን እዩ። ተስሂል እንድዩ። ኣስለን ንኸፍኩሰልና ንከግራሃልና እንድዩ ደልዩ እቲ ሸርዒ መጺኡ ደሎ። እወ፣ እታ መስሕ እንተ ደኣ ኮይና እምበኣር ብላዕሊ ኢኻ ትደርዝ፣ ብታሕቲ ኣይድረዝን እዩ ማለት እዩ። ዳሕራይ ክሳብ ኣብቲ ናይ ካዕቤን ደሎ ኣብኡ ክትበጽሕ ኣለካ ማለት እዩ። ኢላ ናብ ሳቄን ገጽካ ሓፍ ተብሎ ትደርዝ ማለት እዩ። ነዓም፣ እዚ እቲ ኣገባቡ ማለት እዩ። ኣገባብ እምበኣር ሕጂ፣ مسح الخف የማነይቲ ኢድካ ንየማነይቲ እግርኻ፣ ጸጋመይቲ ኢድካ ድማ ንጸጋመይቲ ኢድካ ኢኻ መስሕ ትገብር። ብታሕቲ ድማኒ መስሕ ኣየድልይን እዩ። ምኽንያቱ ሰይድና ዓሊ ረዲየላሁ ዓንሁ እንታይ ኢሎም? لو كان الدين بالرأي ኢሎም። ዲን ስኒ ብርእይቶ ነይሩ ተዝኸውን፣ لكان أسفل الخف أولى بالمسح من أعلاه። እዚ ታሕቲ እዚ ምደረዝናዮ ነይርና። ላኪን وقد رأيت رسول الله صلى الله عليه وسلم፣ ንረሱል ዓለይሂ ሰላቱ ወሰላም ርእየዮም ኢሉ፣ ብዓይነይ ርእየዮም፣ يمسح على ظاهر خفيه፣ ነዚ ላዕሊ ክደርዙ ርእየዮም ይብል። ሰይድና ዓሊ ረዲየላሁ ዓንሁ ወኣርዳህ። ነዓም፣ እዚ ካብቲ ዝያዳ ክንፈልጦ ዘለና ኣብቲ ናይ መስሕ ማለት እዩ። ሙደት ልመስሕ፣ ሕጂ እታ መስሕ ኣገባባ ከመይ ምዃና ኣልሓምዱሊላህ ፈሊጥናያ ኣለና። ላኪን ክንደይ ግዜ ይወስድ እንተ ደኣ ኢልና፣ ሙደት ልመስሕ ዓላ ልኹፈይን ወልጀውረበይን የውም ወለይላ ልልሙቂም። እንተ ደኣ ሙቂም ኮይኑ፣ ሙቂም ማለት ግያሻይ ዘይኮነ ማለት እዩ። ኣብ ዓዱ ገዝኡ እዩ ዘሎ። ኣብ ከባቢ መስጊድካ ርሑቕ ድዩ ወላ ክስታይ ትኸይድ፣ ላኪን ኣብ ውሽጢ ዓድኻ ኢኻ ዘለኻ ኣይገሽካን። እዚ የውም ወለይላ እዩ። ሓንቲ መዓልትን ሓንቲ ለይትን 24 ሰዓት ማለት እዩ። ወሰላሰቲ ኣያም ብለያሊህና ድማ ሊልሙሳፍር፣ ገያሻይ ተኾይኑ ግን ሰለስተ መዓልትን ሰለስተ ለይትን። ነዓም። ወደሊሉ ዛሊካ፣ መርትዖ ናይዚ ድማ ቀውሉ ዓሊ ረዲየላሁ ዓንሁ፣ ሰይድና ዓሊ ረዲየላሁ ዓንሁ ድበልዎ ኣሎ። ነዓም። ጀዓለ ረሱሉላሂ ሰለላሁ ዓለይሂ ወሰለም ሰላሰቲ ኣያም ወለያሊህና ሊልሙሳፍር። ኣብዚ ናይ መስሕ ዓለል ኹፍ ክትገብር እንከለኻ ስኒ ነቢ ዓለይሂ ሰላቱ ወሰላም ጀዓለ ረሱሉላሂ ሰለላሁ ዓለይሂ ወሰለም፣ ረሱል ዓለይሂ ሰላቱ ወሰላም ዝገበርዎ ወይ ድማ እቲ ግዜ ዝወሰንዎ ሰላሰቲ ኣያም ወለያሊህና ሊልሙሳፍር፣ ሙሳፍር ተኾይኑ ሰለስተ መዓልትን ሰለስተ ለይትን፣ ወየውመን ወለይላ ሊልሙቂም፣ ሙቂም ተኾይኑ እንተ ደኣ ገያሻይ ዘይኮይኑ ድማ ሓንቲ ለይትን መዓልትን፣ ብማዕና 24 ሰዓት እዩ ማለት እዩ። ስለዚ ገደብ እውን ኣለዎ ማለት እዩ። እዚ እቲ ኣገባብ ናይ ምድራዝን እቲ ግዜኡን ምስ ናይ መስሕ ዓለል ኹፍ ዝተተሓዘ እዩ ማለት እዩ። እንሻ ኣላህ ጠብዓን ምስ እዚ ኣብቲ ናይ ክቱብ ናይ ፉቃሃእ ደሎ እንዳረኣና ሸሩጥ ከ ካሊእ ከ እንታይ ኣሎ ክማላእ ዘለዎ፣ ዕልሚ ሰፊሕ እዩ። እቲ ቀንዲ ዝኾነ ምስ ወሰድካዮ ዝያዳ ዕሙቕ ዝበለ ድማ ኣብ ጥቓ ሸኽ ቀሪብካ ባቡን ፈስሉን እንዳበልካ እዚኣ እንታይ ማለት እያ ኢልካ ድማ ዝያዳ ክንመሃሮን ክንዕለሞን እዩ ዘለና ማለት እዩ። ነዓም። ሕጂ እንታይ ይብሉ? ጽቡቕ ገይሮም ኣብዚ ኣቕሪቦምልና ኣለዉ። ሕሳብ ሙደት ልመስሕ ብኸመይ ኢና እታ 24 ሰዓት ኣላትና፣ 72 ሰዓት ድማ ኣላትና። እንታይ ኢሉ? ተብዳእ ኣልሙዳ ሚን ኣወሊ መስሕ ባዕደ ልሓደት። ፈኢዛ ለቢሰ፣ መዓስ እዩ ድጅምር ናይ መስሕ እንተ ደኣ ኢልና፣ ተብዳእ ኣልሙዳ። ንሕናስ 24 ሰዓት ክትደርዝ ይፍቀደካ እዩ ኢልና። ሕራይ፣ እዚ 24 ሰዓት ክትደርዞ ዝፍቀደካ ዘኒ ሚን ኣወሊ መስሕ ባዕደ ልሓደት። ሚን ኣወሊ ውዱእ ዘይኮነስ ባዕደ ልሓደት። ውዱእ ጌርካ ለቢስካዮ ኣለኻ። ውዱእ ጌርካ ለቢስካ፣ ተማም። ምስ ለበስካዮ፣ ዳሕራይ ውዱእካ በጢሉ ዶ? እወ። ሽዑ እንታይ ጌርካ? ውዱእ ጌርካ። እምበኣሪ ካብኣ ኢኻ ትቖጽር ማለት እዩ። ፈኢዛ ለቢሰ ልጀውረበይን ዓላ ጠሃራ፣ ክልቲኤን እግርኻ ለቢስካለን ጸኒሕካ ማለት እዩ፣ እቲ ጀውረብ። ثم ኣሕደት፣ ብድሕሪኡ ሓደት ጌርካ፣ ያዕኒ ውዱእካ ፈሪሱ ማለት እዩ። ثم مسح للمرة الأولى፣ ዳሕራይ መጀመርያ ደሪዝካ ኣለኻ። يحسب من هذا المسح፣ ካብዛ ሕጂ ደሪዝካ ዘለኻ ካብኣ ሕጂ ሕሰብ ኢኻ። ክንደይ ኢልካ? يوم وليلة፣ ሓንቲ መዓልትን ለይትን። መዓልትን ለይትን ክንደይ ማለት እዩ? 24 ساعة ማለት እዩ። 24 ሰዓት ትጸንሕ ማለት እዩ። 24 ساعة። እዚ ንመን እዩ ማለት እዩ? እንተ ደኣ ገያሻይ ዘይኮንካ ማለት እዩ። ሚሳል ሂቡና ሕጂ። رجل توضأ፣ ሓደ ሰብ ውዱእ ገይሩ። ተማም። وغسل رجليه፣ መዓስ እዩ ውዱእ ዝገብር ደሎ? رجل توضأ وغسل رجليه፣ እግሩ ድማ ሓጺቡ። ثم لبس جوربيه፣ ብድሕሪኡ እታ ካልሲ ወይ ድማ እታ الخف ለቢስዋ ማለት እዩ። ውዱእ ገይሩ፣ ክልተ እግሩ ሓጺቡ፣ ዳሕራይ ድማ ለቢስዋ። ሕጂ ሓታ ዑለማ እንታይ ይብሉ? وغسل رجليه እዚኣ ስኒ ሓንቲ እግርኻ ሓጺብካ ክትለብሳ የብልካን። ካልኣይቲ እግርኻ፣ ላ፣ ቅድም ክልቲኤን ሕጸበን ብድሕሪኡ ልበሶ ይብሉ። ኣብዚ ደቂቕ ዝኾነ መስኣላ ዑለማ ድዝክርዎ ኣሎ ማለት እዩ። ኣወል ሸይ ወድእ ምሕጻብ ናይ ውዱእ ክልቲኤን እግርኻ ብድሕሪኡ ልበስ። ሓንቲ ሓጺብካያ እግርኻ ተማም። ኣብኣ ከለኻ እንድሕር ለቢስካ ኣይከውንን ይብሉ። ላ፣ ሓንቲ ምስ ሓጸብካ ጽናሕ፣ እታ ካልኣይቲ ቅድም ሕጸባ፣ እታ ካልኣይቲ እግርኻ ሓጺብካ ሽዑ ልበሶ። ጠይብ፣ እዚ ሰብ እዚ ድማ رجل توضأ وغسل رجليه፣ ተሓጺቡ፣ ውዱኡ ገይሩ፣ غسل رجليه፣ እግሩ ተሓጺቡ፣ ثم لبس جوربيه፣ ካልሱ ለቢሱ። ሕጂ እንታይ ኢሉና? መዓስ እዩ እዚ? فصلى الفجر። ካልሱ ለቢሱ ከይዱ መስጊዱ ፈጅሪ ሰጊዱ። وفي الساعة 10 صباحا፣ ሰዓት 10 ረፍዲ ምስ ኮነ أحدث፣ ውዱኡ ፈሪሱ። فانتقض وضوءه፣ ንግሆ ሰዓት 10 ማለት እዩ፣ ሽንቲ ቤት ከይዱ ውዱኡ ፈሪሱ ኣሎ፣ እታ ተለቢስዋ ዘሎ ግን ኣይውፃን። فلما جاءت الساعة 11፣ ሰዓት 11 ሰባሕ ንግሆ ምስ ኮነ توضأ፣ ውዱእ ገይሩ ليصلي الضحى፣ ኣብ ዱሓ ክሰግድ ደልዩ። ፈጅሪ ውዱኡ ገይሩ ተለቢስዋ ነይሩ። ተማም። ስጋብ ኣዱሓ ድኸውን ድማ፣ ውዱኡ ሕጂ ፈሪሱ ዱሓ ክሰግድ ኢሉ ድማኒ ውዱእ ገይሩ። ሕጂ ኣብ መዓስ ገይሩ? ኣብ ሰላት ዱሓ። ومسح على جوربيه፣ ነታ ተኸዲንዋ ዝነበረ ኣብ ሰላት ዱሓ ደሪዝዋ። فهنا يجوز له الاستمرار። ሕጂ ካብዛ ናይ ሰላት ዱሓ መስሕ ምሽ ደሪዝካ ኣለኻ፣ እወ። ሕጂ ቀጽል። يجوز له الاستمرار في لبس الجوربين والمسح عليهما حتى الساعة 11 صباحا من اليوم التالي። ክሳብ ንጽባሒቱ ሰዓት 11 ናይ ንግሆ ዝኸውን፣ ስጋብ ሰላት ዱሓ ዝኸውን፣ እንዳደረዘ፣ እንዳደረዘ ክቕጽል ይኽእል እዩ። هذا لمن يا أخوان؟ هذا للمقيم። እንተ ደኣ ሙቂም ኮይኑ ማለት እዩ። أما المسافر فثلاثة أيام بلياليهن። ገያሻይ ተኾይኑ ግን ثلاثة أيام بلياليهن፣ 72 ሰዓት መስሕ ክገብር ይኽእል እዩ። 72 ሰዓት። እዚ ሙሳፍር እዩ ማለት እዩ። ኢዘን እዚ እዩ እቲ ኣገባብ ወይ ድማ ሕሳብ ትገብረሉ ማለት እዩ። ሕሳብ ናይ ሙደት ልመስሕ ለቢስካያ ኣለኻ፣ እዛ ጀውረብ እዚኣ ስኒ ለቢስካያ፣ ጀውረብና እዚኣ ለቢስካ ሕጂ፣ ተማም። ምስ ለበስካያ ንግሆ ውዱእ ጌርካ ፈጅርኻ ለቢስካ ተኸዲንካያ፣ ተማም። ፈጅሪ ኢኻ ለቢስካያ ደለኻ። ኣወል መራ ለቢስካያ። ከይድካ ስጋብ ንግሆ፣ ስጋብ ሰዓት 11 ድኸውን፣ ሰዓት 11 ምስ ኮነ ውዱእካ ኣፈሪሱ፣ ሽዑ ደሪዝካያ ኣብዚኣ። ሕጂ ኢኻ ሰዓት 11 ንግሆ ደሪዝካያ። ኣወል መራ። እምበኣረይ ስጋብ መዓስ ትቕጽል እንተ ደኣ ተባሂሉ፣ ስጋብ ንጽባሒቱ ደሎ ግዜ 24 ሰዓት ትቕጽል ማለት እዩ። ንግሆ ኣብታ መስሕ ድገበርካያ 11 ሰዓት ምስ ኮነ፣ ሕጂ መስሕ ካብዚ ንኔው ክትገብር ኣይትኽእልን ኢኻ። ውዱእካ ይበጠለን ኣሎ፣ ስገድ። ነዓም፣ ገለ እኮ ዑለማ ኣቕዋል ኣለዎም። ኣልሙሂም፣ እታ መስሕ ግን ክሳብ እታ ንግሆ 24 ሰዓት ስጋብ ትኣክል መስሕ እንዳደረስካ፣ እንዳደረስካ፣ ፈጅሪ፣ ሰዓት 11 ዱሓ መስሕ ጌርካ ኣለኻ፣ ዙህሪ መጽዩ፣ መስሕ ትገብር፣ ዓስሪ መጽዩ፣ ትደርዛ፣ መቕሪብ መጽዩ፣ ክትደርዝ ትኽእል ኢኻ። ኣልዕሻ፣ ከምኡ ፈጅሪ እውን ኣይውጸኻያን ሓዲርካ፣ ንዓም መስሕ ትገብር፣ ስጋብ ሰላት ዱሓ ደሎ ግዜ እንዳደረስካ ክትጥቀመላ 24 ሰዓት ትኽእል ኢኻ። እዚ ኢንሻ ኣላህ ግልጺ ኮይኑ ክኸውን ተስፋ ንገብር ማለት እዩ። እቲ ሕሳብ ክትሓስቦ ከለኻ ብዝያዳ እስከ እንድሕር ካሊእ እውን ተወሳኺ ሂቦምና ድማ ክንርኢ ኢና። እዚ ብዛዕባ ሕሳብን ሙደት ልመስሕ ዝምልከት ጉዳይ እዩ ማለት እዩ። ነዓም። ጠይብ፣ ሕጂ እንታይ ኣለና? ሙብጢላት ኣልመስሕ ዓለ ልኹፈይን ወልጀውረበይን። እንታይ ኣሎ? ነዛ መስሕ ጌርካያ ዘለኻ ስኒ ዘብጥላ እንተ ደኣ ኢልና፣ ኣወል ሸይ እንቂዳእ ኣልሙዳ፣ ሙደት ልመስሕ። ምሽ 24 ሰዓት ኢልና፣ እወ። 24 ሰዓት ምስ ኣኸለ መስሕ ክትግብር ኣይትኽእልን ኢኻ። እዚ እንቂዳእ ሙደት ልመስሕ። ኻላስ፣ ግዜኡ ኣኺሉ እዩ፣ ወዲእካ ኢኻ። ሕጂ 24 ሰዓት ምስ ኣኸለ ተውፅኣ፣ ውዱእ ጌርካ ድማ ከም ብሓድሽ ክለብስ እየ ተልካ ትለብስ። ኣማ ድሕሪ 24 ሰዓት ግን መስሕ ክትገብር ኣይትኽእልን ኢኻ። ተማም። እዚኣ እታ ቀዳመይቲ ማለት እዩ። እታ ካልኣይቲ ድማ ነዝዕ ልጀውረበይኒ ኣው ኣሓድሁማ። ለቢስካዮ ኔርካ እወ፣ ተኾነ ግን ኣውፂኻዮ። እንተ ደኣ ኣውፂኻዮ፣ ኻላስ፣ ሽዕኡ ለቢስካዮ መሊስካ ኣብኡ መስሕ ክትገብር ኣይትኽእልን ኢኻ። ኣውፂኻዮ እንዲኻ፣ ነዛዕት፣ ኻላስ። እታ መስሕ በጢላኣ ማለት እዩ። ከምኡ ድማ ሕሱል ኣልሓደስ ኣልኣክበር፣ ጀናባ ኮይንካ፣ ጀናባ ተኾይንካ ድማ ናይ ግድን ከተውፅኦ ኣለካ ማለት እዩ። ፈዓን ሰፍዋን እብኒ ዓሳል፣ ሰይድና ሰፍዋን እብኒ ዓሳል እንታይ ይብል? ቃል፣ ካነ ረሱሉላሂ ሰለላሁ ዐለይሂ ወሰለም ያእሙሩና ኢዛ ኩና ሰፈረን ኣው ሰፍረን ኣላ ነንዚዓ ኺፋፈና። ነቢ ዓለይሂ ሰላቱ ወሰላም ስኒ ካና ነይሮም፣ እንታይ ነይሮም? ያእሙሩና፣ ይእዝዙና ነይሮም። ኢዛ ኩና ሰፍረን፣ እንተ ደኣ መገሻ እንተ ደኣ ኣለና ኮይና፣ ኣላ ነንዚዓ ኺፋፈና፣ እቲ ተኸዲንኩሞ ዘለኹም ኹፍ ኣይተውጽዎ ይብሉና ነይሮም። ሰላሰቲ ኣያም ወለያሊህና፣ ሰለስተ መዓልትን ሰለስተ ለይትን። ኢላ ሚን ጀናባ፣ ጀናባ ተኾይንካ ግን ላእ ከተውጽእ ኣለካ። ወላኪን ሚን ጋኢጥን ወበውሊን ወኖም፣ ላኪን እንተ ደኣ ሽንቲ ቀልቀል ድዩ፣ ሽንቲ ደገ ድዩ፣ ድቃስ ድዩ እንተ ደኣ ኮይኑ ግን፣ ካነ ያእሙሩና ኣላ ነንዚዓ፣ ኣይነውጽኦን ኢና ኔርና ይብሉ ማለት እዮም። ኢዘን እዚ ኹፍ እዚ፣ ሽሩጥ ኣለዎ፣ ሙብጢላት ኣለዎ። ጥራሕ፣ ሓንሳብ ተፈቒዱ እንድዩ መስሕ ኢልካ፣ ጥራሕ መስሕ ምድራዛ ጥራሕ ኣይኮንካን ክትፈልጦ ዘለኻ፣ እቲ ሽሩጥ፣ ከምኡ ድማኒ እቲ ሰዓታቱ፣ እቲ ኣገባቡ ድማኒ ምፍላጥ ፍቕሂ፣ የድልዮ እዩ ማለት እዩ። ነዓም። እዚ፣ መስሕ ዓለል ኹፍ፣ ዓለል ጀውረብ እዚ፣ ከምዚ ዝበልናዮ ናይ ብሓቂ ኣገዳሲ እዩ። ንሕና፣ ኣሕያነን ኣብ መገሻ ትኸውን፣ ነዊሕ ቡት ዝመስል እዚ፣ ካልሲ እዚ ተኸዲንካ ኣለኻ፣ ጸጸኒሕካ ከተውጽኦ ኣይከኣልካን፣ ወይ እውን ተጸሊኡካ ደቂስካ ኢኻ ደለኻ፣ ክትስእ መመሊስካ ውዱእ ክትገብር እንከለኻ፣ ነዚ እንዳውጻኻ መመሊስካ ክትገብር እውን ትሽገር ትኸውን። ነዚ ኩሉ እዚ ደሓዘ ኣገባብ እዩ። እዚ መስሕ ዓለል ኹፍ ክበሃል እንከሎ፣ ያ እኽዋን፣ ኣብቲ ኣብዋብ ናይ ፍቅህ፣ ሰሒሕ ኣልቡኻሪ እንድሕር ከፊትካ፣ ሰሒሕ ሙስሊም እውን እንተ ደኣ ከፊትካ፣ ከምኡ ድማኒ ኣብ ኣብዋብ ናይ ፍቅህ እውን እቶም ዑለማ ኩሉ ብኩሉ ትንታኒኡ ገሊጾሞ እዮም ማለት እዩ። መስሕ ዓለል ኹፍ ሃዛ፣ ካብቲ ሱና ረሱል ዓለይሂ ሰላቱ ወሰላም ዝገብርዎ ዝነበሩ፣ ሰሓበት ነቢይ ሰለላሁ ዐለይሂ ወሰለም እውን መስሕ ዓለል ኹፍ ይገብሩ ነይሮም። እዚ፣ ካብቲ ተይሲር ረበል ዓለሚን ዘግርሃልና፣ ረበል ዓለሚን ዘፍኮሰልና ኣብ ዲንና፣ ከይንሽገር፣ ኣብ ሕማም ዘሎ ድዩ፣ ኣብ ብርቱዕ ቁሪ ዘለዎ ድዩ፣ ገለ ገለ ዓድታት ኣሎ፣ ያ እኽዋን፣ ዘይከኣል ቁሪ ኣሎ። ገለ ዓድታት ኣለዉ ብኣውሮባ፣ ሰለስተ መዓልቲ፣ በል እንታይ ሰለስተ መዓልቲ፣ ካብኡ ንላዕሊ ጸሓይ ዘይርእየሉ እውን ኣሎ። እዚ ክበሃል ዘይከኣል በረድ ብርቱዕ ዘለዎ ኣሎ። ዛሕሊ ኣሎ። ኣብዚ ግዜ እዚ መስሕ ዓለል ኹፍ ክትጥቀም፣ ረቢ ነቲ ዘፍኮሰልካ፣ ነቲ ዘግርሃልካ ክትጥቀመሉ፣ እዚ እቲ ዝበለጸ እዩ። ረበል ዓለሚን እውን ነቲ ዘፍኮሰልኩም፣ ነቲ ዘግርሃልኩም ኣብ ተግባር ከተውዕልዎ ከለኹምሲ ረቢ ይረድየልኩም፣ ይሕጎስ ኢሎም ነቢ ዓለይሂ ሰላቱ ወሰላም፣ "ኢነ ላሃ ዩሒቡ ኣን ቱእታ ሩኸሰሁ ከማ ዩሒቡ ኣን ቱእታ ዓዛኢሙሁ።" ከምቲ ነቲ ፈርዲ ግዴታ ዝገበሮ ረበል ዓለሚን ክንገብሮ ኢሉ ድእዝዘና፣ ክንፍጽሞ ከለና ኣጅሪ ዘለና፣ ረቢ እውን ዝረድየልና፣ ነቲ፣ ረበል ዓለሚን ዘፍኮሰልና ድማ፣ ነቲ ረቢ፣ ደሃበና፣ ከይከብደና ኢሉ ዘፍኮሰልና፣ ንዑ ክንፍጽም ከለና እውን ረበል ዓለሚን ዩሒብ፣ ይፈቱ እዩ። ስለዚ እዚ መስሕ ዓለል ኹፍ ምስ ናቱ ሽሩጥ፣ ምስ ናቱ ኣገባቡ ርኢና ኣለና። ካሊእ ትሕዝቶ ምስዚ ናይ ኹፍ ድተሓሓዝ ድማኒ፣ ኢንሻ ኣላህ ኣብ ድመጽእ እውን ብዝያዳ ተንቲና፣ ክንሪኦ ኢና። ወረቢ ስብሓነ ወተዓላ እውን ካብቶም፣ ፍቅህ ረቢ ዝህቦም፣ ረቢ ዝፍቅሆም፣ ረቢ ክገብረና፣ ካብቶም ነቢይና ሙሓመድ ዓለይሂ ሰላቱ ወሰላም እውን ዝበልዎ፣ "ነደረ ላሁ ምርኣን ሰሚዐ ሚኒ መቃለተን ፈወዓሃ ፈኣዳሃ" ኢሎም፣ ከምታ ሰሚዑ፣ ከምታ ድሰምዓ ገይሩ ዝሐልፍ ረቢ ገጹ ብርሃን ይግበሮ ኢሎም። ረቢ ስብሓነ ወተዓላ ኣብቲ መንገዲ ናይ ነቢይና ሙሓመድ ዓለይሂ ሰላቱ ወሰላም ይወፍቐና እናበልኩ፣ ትሕዝቶ ናይ ሎሚ ኣብዚ እውድእ። ወኣስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.